ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ሓድሽ ምድላዋት ሒዘ መፅእ ኣለኹ ብዛዕባ ወዲ 6 ዓመት ህፃን ጳውሎስ። እስካብ 700 ወተሃደር፣ ፖሊስ፣ ናይ ባሕሪ ሓልዮት፣ ነፋሪት ብሁብሽራወበር ገይሮም ብኩሉ ገይሮም ነዚ ወዲ ይደልይዎ ኣለዉ። 6 ዕድሚኡ ጳውሎስ ዳዊት ገረስጌር እስካብ ሕጂ ኣይተረኸበን። 33 ናይ ፖሊስ ኣኽላባት ፈረስ ከይተረፉ ሃማን ይደልዩ ነይሮም። እቲ ወዲ ኣይተረኸበን። ካሊእ ድማ ብዛዕባ ደገፍቲ ህግደፍን ኣወል ስዒድ ዝተዛረቦ ዘረባ ነው። እዚ ተደሚርና ዶ ገለ ገለ ትሰምዖ ዝነበርካ ተጠሊምና ክቕየር ተጠሊምና እዩ። ውፉይ ደኣ ሓቂ እዩ። ውፉይ ሓቂ። ትማሊ ጽባሕ ትግራይ ትዕወት ክትብሉ ኢኹም ነይሩ። ትማሊ ትማሊ ንትግራይ ኣጥፊእናያ፣ ዓዲ ተቆጻጺርና ኢሎምና። ሕጂ ኻስ ናይ ትግራይ ማልያ ስርሑ ካብሉና ኣለዉ። የሕዋት ኢና፣ ትግራይ ትዕወት። ካብ ሕጂ ብቕጽምና ንዕወት፣ ክንዕወት ኢና። ምስ ትግራይ ሕጂ ድማ ኣብ ሚድያ ሓደ ገጣማይ ድዩ ዋላስ ዋላ ሓንቲ ነገር እንታይ እዮም ድውትፍሉ ኣይዶን ሽጉርቲ ደይ ማማዕ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ተተመችኩም ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። ኣሕዋት፣ እስከ መጀመሪ ምድለውና ክኾነና ወዲ 6 ዓመት ህፃን ጳውሎስ ብዙሕ ዓይነት ወረታት ክውረ ጸኒሑ እዩ። ተረኺቡ ኣይተረኸበን ገለመለ ዝብል። 6 ዕድሚኡ ጳውሎስ ዳዊት ገረስጌር እስካብ ሕጂ ኣይተረኸበን። ሰዓት 6:17 ናይ ሎማዓንቲ ዜና ኣብ ሄስንሻው ንባዕሎም ይነግሩ ኣለዉ። ኩሉ ለይቲ ነቲ ቆልዓ ክደልዩ ሓዲርና። ፖሊስ፣ ፎየርቬር፣ 33 ናይ ፖሊስ ኣኽላባት ፈረስ ከይተረፉ ሃማን ይደልዩ ነይሮም። እቲ ወዲ ኣይተረኸበን። ሕጂ ሃማን ሎማዓንቲ ክድለዩ ብኩሉ ሚድያ ይዝርጋሕ ኣሎ እቲ ጉዳይ። እዚ ቆልዓ መጨረሻ ግዜ ኣብዚኣ ትሪእዋ ዘለኹም ስቴሽን ባንሆፍ ቫይልቡርግ እዩ ተራእዩ። መዓልቲ እስካብ 700 ወተሃደር፣ ፖሊስ፣ ናይ ባሕሪ ሓልዮት፣ ነፋሪት ብሁብሽራወበር ገይሮም ብኩሉ ገይሮም ነዚ ወዲ ይደልይዎ ኣለዉ፣ ኣይረኸብዎን። ሕጂ ኩላትና ነዛ ቪድዮ ናይ ጳውሎስ ርኢናያ ኢና ዝሓለፈ መዓልታት። እዚ ሰብኣይ ኣብኡ ትሪእዎ ዘለኹም ብፖሊስ ተሓቲቱ እዩ። ንጳውሎስ ምስ ሓገዞ ናብ ላዕሊ ደይቦም ሓንቲ ጎቦላ ንላዕሊ ትወስደካ ኣብኡ። ሽዑ ኣብኡ ተፈላልዮም ንሱ ኸዓ ናብ ፖሊስ ደዊሉ ሓቢሩ እዩ። እዛ ቪድዮ ናይ ሶሉስ እያ። ሕጂ ካብኡ ንንየው ጳውሎስ ኣይተረኸበን እስካብ ሎማዓንቲ። እዚ ሰብኣይ ግን ወላ ሓንቲ ጌጋ የብሉን፣ ኩሉ ጽቡቅ እዩ ሰሪሑ። Es sind diese Bilder, die ein wenig Hoffnung machen. Zu sehen ist der seit Dienstag vermisste Paulus aus Weilburg, wie er orientierungslos mitten auf einer vielbefahrenen Straße in der Nähe seiner Schule läuft. Ein Passant sieht den Jungen, rettet ihn von der Fahrbahn. ኣሕዋት፣ እሞ ነዚ ይመስል እቲ ብዙሕ ግዜ ጳውሎስ ተረኺቡ እዩ፣ ጳውሎስ ኣይተረኸበን ወይ ከዓ ካሊ ማሊ እዚ ንጳውሎስ ዝሓገዞ ሓደ ሰብኣይ ተኣሲሩ እዩ፣ ንሱ ተኣሲሩ እዩ ዘሎ ገለመለ ገለመለ ዝብሉ ብዙሓት ናይ መጭበርበርቲ ዝኾኑ ሓበሬታታት እናሰማዕና ጸኒሕና ኢና። ብዙሓት ዓይነት ዘረባታት ሰሚዕና ኢና ማለት እዩ። እቲ ሓቂ ግን ክሳብ ሕዚ እቲ ቆልዓ፣ እቲ ወዲ 6 ዓመት ህፃን ሓውና ጳውሎስ ክሳብ ሕዚ ኣይተረኸበን ማለት እዩ። እዚኣ እያ ዘላ እዛ ንጽርቲ ሓበሬታ ማለት እዩ። ኣሕዋት፣ ንኽርከብ ድማ ናይ ኩላትና ጻዕሪ ስለ ዝሓተት ኩላትኩም ኣብ ጀርመን ዘለኹም ዝኸኣልኩምዎ ተትዋጽኡ ክብለኩም ይደሊ። እንተ እዚ ካሊእ ዓይነት ሓበሬታታት ግን ስሕተት እዩ ክብለኩም ይደሊ ኣሕዋት። ብዝተረፈ ግን እቲ ሰብኣይ ዝሓገዞ እውን ኣይተኣሰረን። ያው ንሱ እውን ሪፖርት ገይሩ ስለ ዝጸንሐ ማለት እዩ። ካሊእ ዓይነት ብዙሕ ዓይነት ነገራት ከጭበርብሩ ዝሞክሩ ሰባት ገለመለ ግን ያው ንጥንቃቐ ዝኣክል ኢለ እየ እዚ ሓበሬታ ኣምፅኤዮ ማለት እዩ። እስኪ ንቐፅል ደሓን። እስኪ ሓደ ሓውና ከዓ መልእኽቲ ኣመሓላሊፉ ኣሎ፣ ሰሚዕናሉ እስኪ ንመለስ። ሎማዓንቲ ብዛዕባ ናይ እዚ ህፃን ወድናን ሓውናን ኣብ ጀርመን ዝጠፍአ ክዛረብ እየ፣ ጳውሎስ ክዛረብ እየ መፅየ። ብመጀመርያ ነቶም ስድራ ቤት ብዘይቀልዓለም ከምዚ ዓይነት ከቢድ ዝኾነ ፈታኒ ዝኾነ እዋን እግዚኣብሔር ኣምላኽ ኣኻእሎ ይሃብኩም፣ ሓይሊ ይሃብኩም። እግዚኣብሔር እስመ ኣልቦ ዘይሰኣኖ ለእግዚኣብሔር፣ ንእግዚኣብሔር ዝሰኣኖ ነገር ስለ ዘየለ ድማ ወድኹም ከይሸረፈ ከይጎረፈ ዝኾነ ነገር ከይገጠሞ ብሰላም ብጥዕና ብህይወት ክመፀኩም ድማ ምንዮተይ ክገልፅ ይፈቱ። ኩልኹም ኣብ ጀርመን ዘለኹም ኣሕዋት፣ ብፍላይ ከዓ ዓቕሚ ዘለኩም፣ ትምህርቲ ዘለኩም፣ ሰብ ሞያ፣ ኣብ ደሓን ዝኾነ ቤት ፅሕፈታት ድዩ ስራሓት ድዩ ትሰርሑ፣ ፕሊስ በቲ ቋንቋ ናይ ጀርመን ጌርኩም ተርጒምኩም ነቶም መሳርሕትኹም ኣብ ጎድንኹም ንኽስለፉን ኣብ ጎድኒ እዞም ስድራ ኮይኖም ክሕግዙን ወድናን ሓውናን ክርከብ ኩልና ንግበር። እወ፣ ከምዚ ሓውና ዝበሎ ማለት እዩ። እዚ ቆልዓ፣ እዚ ህፃን ነዞም ወለዲ ፈጣሪ ብኩሉ ነገሩ ጥዑይ ገይሩ የራኽቦም ኢና ክንብሎም ንደሊ ኢና። እቶም ኣብኡ ዘለኹም ድማ ዝኸኣልኩሞ ኩሉ ተትሰርሑ ፈጣሪ እውን ይፈትዎ፣ እቶም ሰባት እውን ካብ ጭንቂ ይገላገሉ፣ እቲ ቆልዓ እውን ምስቶም ዝፈትዎም ስድራ ቤቱ ይራኸብ ማለት እዩ። እና ካብዚ ሽግር እዚ ንክወፅእ ኩላትና ንተሓባበር ክብለኩም ይደሊ ኣሕዋት። እስኪ ንቐፅል። ሕዚ ከዓ ብዛዕባ ርክብ ህወሓትን ህግደፍን ብዙሕ እናናገረ እንዲ ዝርከብ ካብቶም ደገፍቲ ይኹን ካብቶም ካልኦት ተቃወምቲ ማለት እዩ። እስኪ ብዛዕባ ናቱ ሓደ ሓደ ነገራት ከስምዐኩም። ሕጂ እዚ ተደሚርና ዶ ገለ ገለ ትሰምዖ ዝነበርካ ተጠሊምና ክቕየር፣ ተጠሊምና እዩ። ናይ ሰሙን ናይ ሳልስቲ ተጠሊምና፣ ተደሚርና ዝነበረት ሲ ተጠሊምና ምሳሌ። ንሕና ኣብ ጎኒ ዶክተር ኣብይ ኮይንና ተቓሊስናዮ። ኣብዚ ክሳብና ይበፅሓና። ወያነ ነብሎ ኣብ ጎኒ ኣብ ኮይና ሰሪሕና ተደሚርና ኢልና። ወያነ ምስ ጠለመት እንደገና ናብ ምስ ወያነ ኮይና ከዓ ንኣብይ፣ ኣብይ ምስ ጠለመ እንደገና እዚ ካልእ ክመፅእ እዩ። ኣነ እዚ ጠቕላላ ኣብ ጎኒ ትግራይ ኮይነ ክሰርሕ ፍቓደኛ ኣይኮንኩን። ውፉይ ደኣ ሓቂ። ኣሕዋት ትሰምዕዎ ድሓን። ውፉይ ግን ሲ ኣነ ዝብለኩም ዝኾነ በቃ ነብዩ ድዩ ወይ ከዓ እንታይ እዩ ኣይፈልጥን፣ ግን ብጣዕሚ ብዙሕ ነገራት ተዛሪቡ እዩ ስለዚ ነገር እዚ፣ ስለዚ ኩነታት እዚ ከምዚ ከም ዝመፅእ ማለት እዩ። እተን ዝበለን ብምሉአን ከዓ ብእሩይ ቁፅር እናኾና እየን ዝርከባ። ድሓን ንቐፅል እሞ፣ ያው ና ሞኒካ እውን ትብሎ ነገር ኣለዋ ማለት እዩ። ክንሰምዕ። ውፉይ ደኣ ሓቂ። ውፉይ ሓቂ። ትማሊ ፅባሕ ትግራይ ትዕወት ክትብል ኢኹም እኒአ። ኣነ ግን ኣይብልን እየ ውፉይ፣ በዓልቲ ክትፈልጥ ኣይብልን እየ ውፉይ፣ ትፈልጥ ኣለካ። ከምኡ ዝብል ኣብዚ ድሕር ርኢና ከዓ ኣይንብልን ኢና ወደይ። ምስቶም ኣሕዋትና ትማሊ ትማሊ ብርጌድ ንሓመዱ ኮይኖም ዝበኣሱና ዝነበሩ፣ ዝሃርሙና ዝነበሩ፣ ምስኦም ክንዕረቕ ከዓ ወላ ሓንቲ ፀገም የብልናን። ደምና እዮም ንሶም፣ ደምና ኤርትራውያን ኣሕዋትና እዮም። ምስ ኤርትራውያን ኣሕዋትና ናይ እንዳማትኩም ጓና ዕምበባ ጌርኩም እንድሕር ትቕበሉ ኮይንኩም፣ ብርጌድ ሓመዱ ዝገበርዎ ከዓ ንሕና ኣሕዋትና እዮም፣ ስድራኦም ኣለዉ ኣብቲ ዓዲ ዝፅበይዎም፣ ንኣሕዋትና ኣሕሊፍና ክእሰሩ ከዓ ንሕና ከዓ ኣይንደልን ኢና። ሕጂ ርኣይዎ። ትማሊ ትማሊ ንትግራይ ኣጥፊእናያ፣ ዓዲ ተቆፃፂርና ኢሎምና። ሕጂ ካስ ናይ ትግራይ ማልያ ስርሑ ካብሉና ኣለዉ። እቲ ዘረባ ሲ ትግራይ ማልያ ከነስርሕ ከዓ ሕጂ። እዋ፣ እዞም ትማሊ ትግራይ ትዕወት ኢልኩም ኢልና ንበኣሶም ዝነበርናስ፣ ሕጂ ከዓ ካልኦት ትግራይ ትዕወት ክመፁ እዮም። ግዲ ደርበፅ እያ። የነኩት ኣይብልኒ ኣነ። ኣይብለትም ይብል በቃ። ኩሉ። ላመድዮ ደብረፅዮን፣ ዶክተር ደብረፅዮን ዝበሃል ደርበፅዮን ኣይኮነን። ትግራይ ትዕወት እንደ ክትብል ካብ ሕጂ ክተብሪና እንደ ክታበትሪ ፅቡቅ ጌርክ ኣስተውዕል። ትግራይ ትዕወት ክትብል እንድኺ ዶክተር ደብረፅዮን በሊ። ደርበፅዮን ኣይክብል እዮም። ብማይ ኣይኮና ንሕልዋ ዘለና፣ ብብረት እያ ትሕሎ ደላ፣ ብቡምባ እያ ትሕሎ ደላ። So ውግእ እንድሕር ዘይደለኻ፣ ፀላኢኻ ከም ትስዕሮ እንድሕር ፈሊጡ ብኣጋ ኣይመፀካን እዩ። ኣብ ክንዲ ንሕና ከዓኒ ንትግራይ ኣቲና ንዋጋእ፣ ባዕሎም ተጋሩ እንድሕር እዚ ጠንቋላይ ጠጠው ኣቢሎሞ፣ ካብኡ ንላዕሊ የለን። እሶም ፀላኢኦም እንተሒዞምልና፣ ንሕና ከዓ በዚ ዝመፅእ እንድሕር ተኸላኺልናሎም ብካልእ ድመፅእ ኣላይ ይበሃል። ከምዚ ምሕዝነት ክንገብር። ኣሕዋት ኣሕዋት ብጣዕሚ እዩ ዝገርም። እስኪ ስምዑ ድሓን። ኮይና ቀደም ኣሕዋትና እኮ ነርና፣ ዘይተኣፍና ናብ ልዒሮ ኮይኑ ሲና ስሒትና ስሒቶምና እምበር ኣሕዋት ኢና እኮ። ሲና ዶ ቅድሚ ሕዚ ዝገበርናዮ ተግባር ዶ ሲና ተቐይድና ጠቋቑፍና በቃ ይልምነኩም ኣለኹ። ኣሕዋት ኢና፣ ትግራይ ትዕወት ካብ ሕጂ ብቕፅምና ንዕወት፣ ክንዕወት ኢና። ምስ ትግራይ ሕጂ ድማ ኣብ ሚድያ ሓደ ገጣማይ ድዩ ዋላስ ዋላ ሓንቲ ነገር እንታይ ድውትፍሉ ኣይዶን ሽጉርቲ ድማ ማዕቆር ድውትፍሉ ዋላስ በርበረ ክርዳእና ዘይክእል ገጣማይ መፅዩ ንሓደ ትግራዋይ ከምዚ ከነእትወካ ኢና ክንቀበለካ ኢና። የለን ድዩ እቲ መንግስትና? እቲ መንግስትናስ የለን ድዩ? እዚ ሰብ እዚ መንግስቲ ዲኹም ሸይምኩሞ ዘለኹም? መጀመርያ ወፂኡ ክዛረብ፣ ወፂኡ ድማ ተረዲኩም ኣሎ ድሌቱ ክብል፣ ድሌቱ ሰብ ከእስር፣ ድሌቱ ድማ ብዙሕ ነገር ክገብር ኢልና እኮ ኢና፣ ነጊርናኩም እኮ ኢና። ሕጂ ድማ ህልም ዝበለ ንኤርትራውያን ንዕቀት ዝሓዘለ ኮይኑ ይስማዓና። ንህዝቢ ኤርትራ ሲ ንዕቀት ዝሓዘለ ዘረባ ሒዙ ይመፅእ ይብል። ንምንታይ ኢና ንባእስ ኤርትራውያን ተጋሩ? ኣሕዋት፣ ንምንታይ ኢና ንባእስ? ናይዚ ቆልዓ እዚ እሞ ስምዑለይ። ካብኡ ተመሊሰ ብዙሕ ክዛረብ እየ። ኣሕዋት ዶ ኾንና? እንታይ ከለና እስቲ ዘፈላለየና? ሃይማኖትና ሓደ፣ ባህልና ሓደ፣ ቋንቋና ሓደ። እስቲ ሕሰቡ፣ ካብ ዘፈላለየና እኮ ዘራኸብና እኮ ዝበዝሕ። እንታይ ንባእስ? ተባኢስና ክንታይ ረኺብና? ዋላ ሓንቲ። እንዲያውም ከሲርና ክንደይ ኣሕዋትና መላምል፣ ኣሽሓት እኮ ዘይትመልሱ ኣሕዋትና ክንደይ ከሲርና። ንሕና ገረባብቲ ኮይና፣ ኣሕዋት ኮይና፣ ብሓደ ኮይና፣ ተዘይተስማዕሚዕና፣ ተዘይፋቐርና፣ ተዘይተሓሳሲብናስ መን ይሓስበልና? ካብ ካሊእ መፂኡ ፀላኢ ክሓስበና? ኣሕዋተይ ንዕሽለ፣ እስቲ ኣሕዋት ኮይና ንባእስ ኢና። ስለዚ ኣሕዋተይ፣ እቲ ባእሲ ኪሳራ ከም ዘምፅእ እናፈለጥና ኣብ ዘይኮነ ኣይንእቶ። በጃኹም ኣሕዋተይ፣ ንፋቐር ንሳለ። ኣሕዋት ከም ዝሰማዕኹምዎ እዩ። እዛ ርክብ ናይ ህወሓት ናይ ህግደፍን ብጣዕሚ ብዙሕ ተዛርበላ ማለት እዩ። እንታይ እዩ ተፈጢሩ ዘሎ እዚ ነገር እዚ? ኣነ ካብዚ ነገር እዚ ብጣዕሚ ብዙሕ ክዛረብ ምኽኣልኩ ነይረ፣ ግን ስለ ዘይደሊ ባዕልኹም ርእይቶ ሃብሉ ኣሕዋት። እታ ኣነ ክብላ ዝደላ መጨረሻ ግን ኢትዮጵያውያንና ኤርትራውያን ኾነ ተጋሩና ኤርትራውያን ብሙሉኣትና ሰላም እዩ ዘጸብቐልና፣ ሰላም እዩ ዝጠቕመና። ብስሩ እንተኾነ ሰላም ስለ ዝጠቕመና ከዓ ኩሉ ግዜ ሰላም እናሰበኽና፣ ሓቢርና እናሰራሕና፣ ሓቢርና እናለማዕና፣ ሓቢርና እናዓበና ተንኸይድ እየ ዝመኽረኩምና። ንኩላትና ሰላም የውርደልና። እቲ ኣብ መጨረሻ ክመሓላልፎ ዝደሊ ግን ኣብ መጀመርታ ምእታዊ ዝበልክዎ ማለት እዩ፣ እቲ ወዲ 6 ዓመት ጳውሎስ ሓውና ክሳብ ሕዚ ኣይተረኸበን ዘሎ። ዝተጋግየ ሓበሬታ ንከይትሰምዑ ብዝብል እየ እዚ ኣምፅአዮ ዘለኹ ማለት እዩ። እንተ ሎማዓንቲ ዝነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።